عزو سلامتنا بتاعكم زخبركم تعزبتي كما يتوعلون اللهم ربع 26 جنبوت فرق مع الفرقان استدلوا زينا ومسنادو نفلم علينا نمكتها لكم بخبر زقدم إرمياس جبريل علي بقدامنة أرستاتو مرحة السودان يوردانوس كيوان نيكاراغوان نا يوهانا ملوت سيدوم منستر تمرتي سفاحة أمامات سرعة تمرتي كم السلاسل حبيرو أبو زبان سبب بلعول ستافيتا مهارون سرعتين وفري حملة لمعات تسلاسلو أبو زرزراتو أبو منبر لؤلاوي بايتو سودان جنرال عبد الفتاح البرهان نغوس يوردانوس عبد الله داغماوي بريزيدنت ريبوبليك كيوبا ميغويل دياز كانيلن بريزيدنت ريبوبليك نيكاراغوا دانيال أورتيغان بمهنة صنبل مبل 3 عامات ناصنت ناب حزب منغستن إرترا نا يوهانا ملق سيدوم بسمهم بسم منغستاتومن حزبتاتومن اب سددو ملقتي اتوم مرحتين بريزيدنت إسياس أفورقي حاغوسن ملوطعنان نيرتران حزبان دما معبالن بلصغنا اندحرم مناي كلتياو زمدناتات هاغراتهم مس إرترا نمعما كم سرحو ارغاغيطوم أبو منبر لؤلاوي بايتو سودان جنرال عبد الفتاح البرهان أملوتو أبزا عزز تعلت ناصنتكم تخافلتي حاغوسكم كنكون حابني سمعنا كبل زمدنا إرتران سودان ناب حدش مدرخ متحجازن شركنتن ممعبالو دليتن دلونتن هاغرو دغيمو ارغاغيطو بريزيدنت ريبوبليك نيكاراغوا دانيال أورتيغا بوغنو حزبتات إرتران نيكاراغوان حارنت رئيس وسانه ناصنتن لمعاتن زبلو حباراو بهغتات كم زلون بمتقاس هاغرو مس إرترا اب حباراو كبرتا زتندقه زمدنا نمدلدال صنو مبصعان دليتن كم زلوا أنصيرو إرتران نبرت السودان دو أفريقيا كينيان وترون خلود دلوات أب تحت زبل تيما زخر مبل 3 عامت بعلنا نت إرترا بدمكات كم تنبلو ككابوتو زبصحنا حبريتا رديو أتي ببهلاون سنت بابان مدبات سبورتاو دراتن كالنز معريغو تنبلت تنبلات بسنك سقات لبدا كوفيد 19 نمكتا استاوجه قطعታት بوسون ተሳታፍነት ተካይዱ አርሴማስ መሮም በመልክዕ ጸብጻብ ንዘዋሃርቶ ገርመስቀል ገርዝ ጌር ከርቦይ ኣብ ካርቱም ኣብ ዝተኻየደ ጽምብል ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃና ድሕሪ ምባል ኣብ ዞባና ተኸሲቱ ብዘሎ ምዕባለታት ናይ ሎም ዓመት በዓል ናጽነት ኣብ ሓድሽ መድረኽ ጽምብል ብምህላው ፍሉይነት ከም ዘለዎ ኣረድዩ زحلف 30 ዓመታት ናጽነት ህዝቢ ኤርትራ ኣብ ድርብ መኸተዩ ኣሕሊፍዎ ዝበለ ኣምባሳደር ዒሳ እንተኾነ ግን ብልዑል ውህደት መንግስትን ኣብ ውሽጥን ወፃን ዝነብር ህዝብን ብመትከል ርእሰ ምርኮሳ ቁጠባዊ ሓርነት ንምርጋጽ ዝሕግዝ ዱልዱል ሰረት ከም ዝተነጸፈ ኣረጋጊጹ ኤርትራውያን ነበርቲ ኬንያ ብ23 ጉንበት ኣብ ከተማ ናይሮቢ ኣብ ዘካየድዎ ተመሳሳሊ ጽምብል ኣምባሳደር በየነ ርእሶም ኣብ ዘስምዕ መደረ ኣብ ዝሓለፈ 30 ዓመታት ንዘጋጠመና ከቢድ ተጻብኦታትን ብድሆታትን ሰጊርና ኣብዚ ተስፉ መዋእል ብምብጻሕና ንህዝቢ ኤርትራን ሓይልታት ምክልኻሉን ዮሃና ድሕሪ ምባል እቲ ጸንከረ እዋን ስለ ዝተሓልፈ ልምዓታዊ መደባትና ብሓያል ናህር ንምቕጻል ብኣጋጣሚ ዛክብርቲ ዕለት መብጻዕና ከነሕድስ ከም ዝግባእ ኣስሚሩሉ እዚ ከምዚ ኢሉ እንከሎ ኤርትራውያን ነበርቲ ከተማታት ጆሃንስበርግ ፕሪቶሪያን ከባቢያን ደቡብ ኣፍሪካ ببانديرا إرترا بزمعرقا مخاين أبقند ودناتات سلف بمكياد نتا هاقراويت علت بلعول حابن زكيرما بقرطو أقباب أبستخايد سنبل كالز اسمعي أمباسادر إرترا أب ريبابليك دوب أفريكان هاقرات دوبا وزوبا أفريكان آتو صالح عمر زلومي أبستفل تاريخاوي معرف نسنبولا زلنا بعلنا سنتنا فرحيال مغتهز بإرتران حيلتات مكل خالون كمزخونا بمحبار ناتو زلنا مدرخ حيال نقحات سعرن بقعتن كحتنا مخانة تجنزيبنا بأجا كان عتقلو يقبأ قبل أسمير له ሚኒስትሪ መሬት ማይን አካባቢን ምዕሩይ መሰል ተጠቃምነትን ወሕሉላት አጠቃቀማ መሬት ማይን አካባቢን ንምርጋጽ አታባዕ ስራሕ ከም ዝዓመ ገሊጹ ጋዜጠኛ አዜብ ብርሃነ መልክዕ ጸብጻብ ዘዳለወቶ ተሕስቶ ይስዕብ ገዛው ሓላፊ ክፍል መሬት አቶ ጸጋይ ተአምራት ምስ ኤሬና ብዘካየዶ ቃለ መሕተት ኣብ ዝሓለፈ 30 ናጽነት ዓመታት ኣስታት 140,000 ዜጋታት ንዝተፈላለዩ መዓላታት ዝውዕል መሬት ከም ተመርሑ ካብዚኦም 100,000 ንጤሳ 30,000 ኣብ ከተማታትን ሓውሲ ከተማታትን ንመንበሪ 5,900 ንትካላት ኣስታት 3,400 ድማ ንንግዳዊ ሕርሻ ዝተመርሑ ምዃኖም ኣብርሂዩ أمنو زوبا سرجقا أب حموش عدتات كمر آيا بستتكبرة حدش مسرح مسل تتكامنت مريت حرشة
ኣስታ 37 ሚእታዊት ብደቂ ኣንስትዮ ዝምርሓ ስድራ ቤታት ንዝርከብኦም ኣስታ 3000 ግቡኣቶም ዘማልኡ ዜጋታት መሬት ከም ተዓደለ ዝሓበረ ኣቶ ጸጋይ ኣብ መሰል ደቂ ኣንስትዮ ንተጠቃምነት መሬት ከምቲ ንደልዮ እኳ እንተዘይኮነ ምስ ካልኦት ኣብ ተመሳሳሊ ደረጃ ምዕባለ ዝርከባ ሃገራት ብምንጽጻር ግን ሰጊምና ከም ዘለና ኣነጺሩ ኣብዘን 5 ዓድታት ኩሎም 3313 ኣመልከቲ ነይሩ ካብዞም 3313 ኣመልከቲ 2976 ብቕዓት ሰብ መሰል ኮይኖም መሬት ክረኽቡ ኽኢሎም ሕጂ ብቕዓት እንታይ ማለት እዩ ናብ ዝብል ሕቶና ቅድም ክንመጽእ ብቕዓት ማለት ሓደ ዓቕሚ ኣዳም ዓቕሚ ሔዋን ዝበጽሐ በዓል ሓዳር ዝኾነ እንድሕር ኮይኑ ኣብ ተዓዲ ኸዓ ኣብ ተዓዲ ዝነብር ኣብ ሕርሻ ዝተሰረተ ህይወት ዘለዎ እንድሕር ኮይኑ እዚ በዓል መሰል በዓል መሰል ሙሉእ በዓል መሰል ኮይኑ ዝዓበየ ካል ረቑሓ ንሪኦ ኣሎ ምክንያቱ ንሕና ዝሃገርና ሃገራዊ ግቡእ ዝበሃል ከነማልእ ይግባአና ግቡእናይ ኣብ ዝኾነ ሃገር ከኣሎዚ ውሕሱን ምዕሩይን ዝርግሐ ዘለዎን ቀረብ ማይ ምርግጋጽ ቀንዲ ዕላማናይ ዝበለ ሓላፊ ክፍለ ሃብቲ ማይ ኢንጂነር መብራህቱ እያሱ ብወገኑ ኣብ ምድላው ፖሊሲ ቁጥጥር ምድላው ውጥን ብደረጃ ሃገር ምእካብን ምዝርጋሕን ሞያዊ ሓበሬታ ምኽዕባት ሃብቲ ማይ ከምኡውን ሙሓስ ቀረብ ማይ ኣብ ገጠራትን ከተማታትን ውጽኢታዊ ስራሕ ከም ተሰላሰለ ኣብርሂዩ ኣብ ዝሓለፈ ናይ ናጽነት ዓመታት ቀረብ ማይ ንምሓስ ብዝተኻየደ ጻዕሪ 2392 ዒላታት 6 ሓጽብታት ልዕሊ 650 ባስካታት ልዕሊ 55000 ኪሎ ሜትር ዝነሓቱ ሻምብቆታት መስመር ማይ 1562 መዕደሊ ነቁጣታትን 4815 ብዝተፈላለየ ምንጭታት ጸዓትን ዝሰርሕ ፖምፓታትን ከም ተዋደደ ጠቂሱ ድማ ደረጃ ሃገር ኣብ ዳህሳስን ምእካብ ሓበሬታን ምሕደራን ኣጠቃቅማን ከምኡውን ምውዳድ ትሕተ ቅርጺ ከዘንቲ ጽፍሓዊ ማይ ቀረብ ማይን ካልእን ኣስታት 13.7 ቢልዮን ናቕፋ ወፍሪ ከም ተገብረ ኣነጺሩ በዚ ድማ ቅድመ ናጽነት 7 ሚታዊት ዝነበረ ቀረብ ማይ ኣብ ገጠራት ናብ ልዕሊ 75 ሚታዊት ኣብ ከተማታት ከዓ ካብ ኣስታት 30 ሚታዊት ናብ ልዕሊ 9 ሚታዊት ክብ ከም ዝበለ ገሊጹ ኣብ ድሮ ናጽነት ዝነበረ ኩነታት ናይ ቀረብ ማይ ኣብ ገጠራት ይኹን ከተማታት ኣብ ገጠራት ካብ ትሕቲ 7 ሚእቲ እዩ ኣብ ከተማታት ድማ ትሕቲ 30 ሚእቲ ነይሩ እዚ እውን እንተኾነ ወላ ሳቶም እንተኾነ ካብ 3.5 ሊትሮ መዓልቲ ንሰብ ዘይበዝሕ ነይሩ ስለዚ ክሳብ ክንደይ ህዝቢ ኣብ ሽግር ከም ዝነበረ ኣብ ተሪኦ ናይ ማይ ወለደን ማይ ምስ ማይ ዝተዛመዱ ወይ ዝተኣሳሰሩ ሕማማትን ይጥቃዕን ምንባሩ ሱጥራይ ደይኮነ ወላ እውን ማይ ንምጉራት ዘጥፍኦ ዝነበረ ግዜ ክሳብ ክንደይ ነዊሕ ምዃኑ ስለዚ እቲ ኣፍራይ ዝኾነ ግዚኡ ኣብ ማይ ምጉራት የጥፍእ ምንባሩ ይራኣየካ ገዚያዊ ሓላፊ ክፍለ ኣከባቢ ኣቶ ኽብሮም ኣስመሮም ብወገኑ ምስ ናይ ስራሕ መሻርክቲ ብምትሕብባር 3 ዓበይቲ ክሊማ ጠቀስ መጽናዕትታት ከም ተገብሩ ብሰንኪ ንጥፈታቶም ጠንቂ ክሊማዊ ለውጢ ኣብ ዝኾኑ ጽላታት ጸዓት መጓዓዝያ ሕርሻን ምሕደራ ጎሓፍን ከምኡውን ንክሊማዊ ለውጢ ተቃላዕቲ ዝኾኑ ጽላታት ሕርሻ ማይ ሃብቲ ባሕሪ ጥዕናን ካልኦትን ድማ ሰፊሕ መጽናዕታዊ ዳህሳስ ከም ተኻየደ ሓቢሩ ሓደ እዚ ናይ ምዕቃብ ማይን ሓመድን ብዝለዓለ ደረጃ ክስርሐሉ ይግባአና ማለት እዩ ካልእ ምግራብን ዳግመ ምግራብን ምሕዛእ ቦታታት ካልእ ሕማማት ዝፃወሩ ሕማማት ጽምኢ ማይ ዝፃወሩን ዝሓሸ ምህርቲ ዝህቡ ኣዝርእትን ኣትክልትን እንስሳታትን ምትእትታው ኣብ ክንዲ ብዙሓት ከብቲ ወይ ጠለበጊዕን እሞኻ ውሕድ እቶት ዝህባ ብዝወሓደ ወፃኢታት ልዑል እቶት ክህብ ዝኽእል ናይ እንስሳ ዘቤት
ኣብቲ ሚኒስትሪ ዋና ዳይሬክተር ክፍሊ ካዳስተር ኣቶ ሃብተ ሚካኤል ወልደ ገርግስ ድማ እቲ ክፍሊ ህላወን ምሉእነትን መበቆላዊ ሰነዳት ብምርግጋጽ ብጽፈት ኣምስናድ ሓያል ጻዕሪ ከም ዘካይድ ብምብራህ ዝተፈጸሙ ዕማማት ምስባህ ግና ዘነይቱ እኳ እንተ ዘይኮኑ ዛጊት 39,868 ቀዋም ንብረት 15,838 ብትሕጃ እገዳን መዘክርን ከም ተመዝገበ ንልዕሊ 26,000 ኣባይትን መሬት ንግዳዊ ሕርሻን ሓድሽ መለለይ ቁጥሪ ከም ተዋህበ ከምኡውን ድሕሪ ናጽነት ኣብ 5 ዞባታት ብውጥን ናይ ዝተሰርሑ 69,541 ኣባይቲ ሰነዳት ከም ተጻፈፈ ገሊጹ ዋሕዲ ሞያዊ ዓቕሚ ሰብን ዘይምህላው ህዝባዊ ኖታሪ ማለት ኣወዓዓሊ ኣብ ዞባታትን ካብ ቀንዲ ብድሆታት ምዃኑ ጠቒሱ ድማ ረብሓ ምዝገባ ንብረት ብምቅንዛብ ዜጋታት ንብረቶም ከመዝግቡ ገዛ ዝዕድጉ ድማ ከም ተመዝገበ ከምኡውን ዕዳን እገዳን ከም ዘይብሉ ከረጋግጹ ንቤት ጽሕፈት ካዳስተር ክውከሱን ተላብዩ ኩሉ ንብረት ዘለዎ ንብረቱ ከመዝግብ ኣለዎ ረብሓታት ናይ ምዝገባ ብዙሕ ስለ ዝኾነ ሕጋዊ ተፈላጥነት ስለ ዝኾነ ካልእ ካብዚ ምዝ ኣጋጣሚ ክላቦ ዝደሊ እንታይ እዩ ሰባት ብውሽጣዊ ውዕል ገዛውቲ ይገዝኡ ኣለዉ ኣብ ሓደጋ ይወድቁ ኣለዉ ንቤት ጽሕፈት ካዳስተር ክሓቱ ኣለዎ ሓደ ገዛ ክገዝኡ እንተ ደኣ ደልዮም እዚ ንብረት እዚ ናጻ ድዩ ትሕጃ ኣለዎ ድዩ እገዳ ኣለዎ ድዩ ጽሩይ ንብረት ድዩ ተመዝጊቡ ድዩ እንተ ደኣ ሓቲቶ ሓደ ካብቲ ህላወ ናይቲ ቤት ጽሕፈት ሓበሬታ መሃብ እዩ ሓበሬታ ይህብ ንዝኾነ ይኹን ዝመፀ ሓበሬታ ይህብ ስለዚ ክገዝእ ዝደሊ ኣቐዲሙ ቅድሚ ውዕል ምባልን ቤት ጽሕፈት ካዳስተር ይህብ ሓበሬታ ካብ ሚኒስትሪ ጥዕና ትማሊ 25 ግንቦት ኣብ መውሸ ማእከላት ዞባታት ሰሜናዊ ቀይ ባሕሪ ደቡባዊ ቀይ ባሕሪ ጋሽ ባርካ ደቡብን ማእከልን ብዝተገብረ ናይ ላቦራቶሪ ምርመራታት 16 ዜጋታት ብኮሮና ቫይረስ መልካፎም ተረጋጊጹሎ ንሳቶም ድማ 6 ኣብ ገለዓሎ ሰሜናዊ ቀይ ባሕሪ 3 ኣብ ዓሰብ ደቡባዊ ቀይ ባሕሪ 3 ኣብ ማሓጀር ዞባ ጋሽ ባርካ 2 ኣብ ሰንዓፈ ዞባ ደቡብ ከምኡውን 2 ኣብ ኣስመራ ዞባ ማእከል ተወሺቦም ጸንሖም እዚ ከምዚሉን ከሎ ኣብ ሆስፒታላት ዞባ ጋሽ ባርካ ታዕቂቦም ክንክን ክግበረሎም ጸንሑ 38 ዜጋታት ሓብዮም ተፋኒዮም ኣለዉ በዚ መሰረት ጠቕላላ ቁጥሪ ብኮሮና ቫይረስ ተለኽፉ ዜጋታት ክሳብ ሎሚ 3948 በጽሕሎ 3749 ካብዚኦም ሓብዮም ዝተፋነው 14 ብሞት ዝተፈልዩ 185 ድማ ገና ኣብ ሆስፒታላት ታዕቂቦም ዝርከቡ እዮም ሚኒስትሪ ጥዕና 25 ግንቦት 2021 ሚኒስትሪ ትምህርቲ ዝርግሐ ትምህርቲ ንምርጋጽን ኩሉ ዕድል ትምህርቲ ዝረኽቡሉ ባይታ ንምፍጣርን ኣብ ናይ 30 ኣብ 30 ናይ ናጽነት ዓመታት ሰፋሕቲ ዕማማት ስርዓተ ትምህርቲ ከም ዝሰላሰለት ሓቢሩ ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ዜናዊ ጸብጻብ ዳናይት ገብሪሆት ከተቕርቦ እያ ሚኒስትሪ ትምህርቲ ምዕሩይ ዝርግሐ ትምህርቲ ንምርግጋጽን ኩሉ ዕድል ትምህርቲ ዝረኽበሉ ባይታን ምፍጣርን ኣብ 30 ናይ ናጽነት ዓመታት ምስ ብቕዓት ተምሃሮ ዘቃንን ብኽነት ዘወግድን ስርዓተ ትምህርቲ ማለት ካሪክለም ንምትእትታው ዕቱብ ስጉምትታት ከም ዝወሰደ ኣብቲ ሚኒስትሪ ሓላፊ ጨንፈር ምውጣንን ምምዕባል ስርዓተ ትምህርቲ ኣቶ ኣብርሃም ርእሶም ገሊጹ ብ1982 ዝተዳለወ ካሪክለም ኣብ ሓራን ሓውስ ሓራን ቦታታት ሃገርና ይስራሓሉ ከም ዝነበረ ድሕሪ ናጽነት ድማ ነቲ መግዛእታዊ ሰረት ዝነበሮ ስርዓተ ትምህርቲ ብሓድሽ ኣገባብ ንምትክኡ ሓያል ስራሕ ከም እተዓመብ ብምብራህ ኣብ 1995 ንማእከላይን ካልኣይን ደረጃታት ዘገልግል መጻሕፍቲ ብኤርትራዊ ዓቕሚ ተዳልዩ ናብ ኣብያተ ትምህርቲ ከም እተዘርግሐ ሓቢሮም እዚ ካሪክለም እዚ ካብ ዘዳለው ካብ ዝተሓጋገዙና ክኢላታት ኣብ ካልኦት ሃገራት ሰሪሖም ነዊሕ ተመኩረታት ዘለዎም ስሙያት ዝኾኑ ክኢላታት ኣሳቲፍና ዝገበርናዮ እዩ ነዚ ካሪክለም እዚ ናይ በዓል ደቡብ ኣፍሪቃ ናይ በዓል ናሚብያ ገለ ዘሎ ሃገራት ሕጂ እቲ ሲስተም ዳርጋ ኣውኢታት ሓደ
ኣብ 1997 ካሪክለም ዝሕግዙ ክልተ ዓበይቲ መጽናዕትታት ከም እተኻየዱ ዝሓበር ኣቶ አብርሃም መሰረታዊ ለውጥን ምትዕርራይ ንምንዳይ ዘይነዓቕ ኣበርክቶ ከም ዝነበሮ ብምጥቃስ ውጽኢታውነት መስርሕ ምምሃርን ምስትምሃርን ዝግምግሙን ዝህብቱምን መመላእታ መጽናዕትታት በብእዋኑ ክካየዱ ድሕሪ ምጽናሕ ኣብ 2002 ዝወፀ ካሪክለም ካብ ቅድመ ትምህርቲ ክሳብ ካልኣይ ደረጃ ይስራሓሉ ከም ዘሎ ኣነጺሩ እቲ መጽሓፍቲ ተዳልዩ ምልላይ ተገይሩሉ ኩሉ ከዓ ኣብ ሕትመት በቂዩ ማለት እዩ ኩሉ ተሓቲሙ ኣብ ኢድ ተምሃራይን መምህርን በፂሑ ሕጂ እዚ ዓቢ ኣቺቭመንት እዩ ዓቢ ዓወት ዋላ ናይ ሓጥቲ ዝዓበየ ስራሕ ናይቲ ካሪክለም ዝበሃል ገለውን ኣብዚ መዳይ እዚ ተዓዊትና ኢና ንብል ብዘይካዚ ስርዓተ ትምህርቲ ንውጽኢት ዝዓለመ ክኸውን ኣገባብ ኣመሃህራ ንተምሃራይ ዘማእከለን ዘሳትፍን ንምግባሩ ብቕዓቱ ዝሓለወ ምምሃርን ምስትምሃርን ሰፊሕ ቀረብ ትምህርቲ ዘካተተ መጠኑ ዝሓለወን ተዛማድን ኮይኑ ንኹሉ ጎድናዊ ምዕባለ ተምሃሮ ብዓብዩ ድማ ምስ ናይ ሃገር ስትራቴጂ ልምዓት ዘሰማማዕ ኮይኑ ከም እተዳለወ ኣፍሊጡ እቲ ዘለዎ ብልጫታት እዚ ሕጂ ወፂኡ ዘሎ መጽሓፍቲ ንባዕሉ ስፓይራል ወይ ካብ ዝተሓተ ፍልጠት ተበጊሱ ምስ ዓቕሚ ናይቶም ተምሃሮ እናተረኣየ በብደረጅኡ ከዓ እቲ ፍልጠት እናተነጥቀ እናዓመቐ እዩ ዝኸይድ ማለት እዩ ስለዚ ምሉእ ዝኾነ ፍልጠት ናይ ሓደ ነገር ከትሕዞም ይኽእል ከምዚ ዝኣመሰለ ወዳድባ ናይቲ ካሪክለም ኣብቲ ናይ ቅድም ገለ ዝነበረ ብዙሓት ዓይነታት ትምህርቲ ከምዚ ዝኣመሰለ ፀገም ገለ ነይርና እቲ ኣሰራርዓ ናይቲ ኣርእስታት እቲ ሲኮንሲንግ ዝበሃል ዳርጋ እንታይ ሽሙ ብሃውሪ በቢ ክስታይ በበርእስቱ ዝተቐመጠ ምትሓሓዝ ምትእሳር ምቆት ናይቲ ክስታያት ገለ ኸይርኢኻ ከምኡ ዝኣመሰለ ሓደ ፀገማት ገለ ስለ ዝነበረት ናይ ቀደም ገለ ንክተሎ ዝነበርና እዚ ፀገማት እዚ ተለልዩ ተማዕራሪዩ በዚ መንገዲ እዚ ከም ዝወፅእ ምግባሩ እዚ ሕጂ ሓደ ብልጫ ናይቲ ካሪክለምና ተባሂሉ ጥቀስ ገለ ይኽእል ብድሆታት ብዝምልከት ድማ ሕፅረት ክኢላታትን ኣማኸርትን መሰረታውያንን ኣገደስትን ቀረባት ከምኡውን ዋሕዲ ስልጠና ንመምህራን ካብቶም ቀንዲ ምዃኖም ብምሕባር ኣብያተ ትምህርቲ ዝተማልአ ቀረብ ዝረኽባሉ ኩነታት ምፍጣር ኣገዳሲ ምዃኑ ኣዘኻኺሩ ስርዓተ ትምህርቲ ሃገርና ኣብ ትግባር እንተዘይኮይኑ ኣብ ቅየሳን ትሕዝቶን ዝጋነን ፀገማት ከም ዘይብሉን ተወዳዳሪ ምዃኑን ዝጠቐሰ ኣቶ አብርሃም ጨንፈር ምውጣንን መምዕባልን ስርዓተ ትምህርቲ ክለሳ ካሪክለም ንምክያድ ቋንቋ ደ ኣብ ማእከላይ ደረጃ ብዝሰፍሕ ንምትእትታው ከምኡውን ትምህርታዊ መደባት ብመራኸቢ ብዙሃን ንምብጻሕ መደባት ተወጢኑ ይሰርሕ ከም ዘሎ ገሊጾም ኣብ ዞባ አንሰባ ብምኽንያት ሃገራዊ መዓልቲ ሓምላ ወፍሪ ብምውሃድ በዓል ስልጣን ሃብቲ ገረብን እንስሳ ዘገዳምን ጨንፈር ሚኒስትሪ ትምህርትን ተምሃሮን ሰራሕተኛታትን ዝተሳተፎ ኣድማዒ ንጥፈታት ኣብ 9 ንኡሳን ዞባታት ተኻይዱ እቲ ካብ 15 ክሳብ 23 ግንቦት ኣብያተ ትምህርቲ ትካላት መንግስቲ ኣብያተ እምነት ትካላት ማሕበራዊ ኣገልግሎትን ቀላጥ ቦታታትን ዝተኻየደ ወፍሪ ምኹዓት ንፈልሲ ዝኸውን ጎዳጉዲ ምኹስኳስ ኣግራብ ፅሬትን ካልእን ዘጠቓለለ ነይሩ ወኪል በዓል ስልጣን ሃብቲ ገረብን እንስሳ ዘገዳምን ኣብ ዞባ አንሰባ ኣቶ ከሰተ ተስፋጼን ኣብ ዝሃቦ ሓበሬታ እቲ ዝተዓመ ስራሕ ኣካል ናይቲ በብእዋኑ ክሰላሰል ፀናሐ ናይ ምግራብን ምዕቃብ ማይን ሓመድን ንጥፈታት ከም ዝኾነ ምጥቃስ ኣብ ክራማት 2021 ዝትከል ልዕሊ 1 ሚልዮን ፈልስታት ተዳልዩ ከም ዘሎ ገሊጹ ተሳተፍቲ ብወገኖም ምግራብ ምስ ምርጋእ ኣካባብን ህይወት ደቂ ሰብን እንስሳታትን ምትእስሳር ስለ ዘለዎ ድልውነቶም ንዝሰፍሐ ስራሕ ኣረጋጊጾም ኣብ ዞባ አንሰባ ካብ ቅድመ ትምህርቲ ክሳብ ካልኣይ ደረጃ ዝርግሓ ልዕሊ 80 ሓምላይ ክለባት ኣለዋ ዝኸበርኩም ተዓዘብቲ ዜና ቅድሚ ምዛምና ኣርእስታቱ ከዘኻኽረኩም መራሕቲ ሱዳን ዮርዳኖስ ኪባን ኒካራጓን ናይ ዮሃና መለስ ሰይዶም ሚኒስትሪ ትምህርቲ ሰፋሕቲ ዕማማት ስርዓተ ትምህርቲ ከም ዘሰላሰለ ሓቢሩ ኣብ ዞባ አንሰባ ብልዑል ሱታፌ ተምሃሮን ሰራሕተኛታትን ወፍሪ ሓምላይ ልምዓት ተሰላሲሉ